أرأست زينام نهنسات صنعتي هاجر منجستي ناطع زي شراوي زبنون وجنون حاجة منجستي زخنا سراوي مثل خال هاجر وسان كم زخنا مكتب بريزيدنت بارتي بتسجنا أي تعدم فرح قليتهم نسراوي مثل خال هاجر بمويقهم نزحق زولك أسبات ناي كبري أبالنتن عفلتون تبرت لهم كابو وصاي IMF كوينات إسرائيل حماسن متان هفتت زوبا كاسيو كم زخل أتنقهم سلام تعنا هبل إذا خبركم تملكتنا كاب ETV مدبق أنقوا تقرنيا نساعة زبلنا يوم زيناتات إنه مثل زيناتات نازريت بريهم نهنسات صنعتي هاجر منجستي ناطع زي شراوي زبنون وجنون حاجة منجست زخنن سراويت مكل خال هاجر وسان كم زخنة مكتل بريزيدنت بارتي بلتسجنا أي تعدم فرح قليتهم أي تعدم فرح مبل حدا 110 دوشتن معلتي سراويت مكل خال هاجر ملكيتهم ملأختي إنكو عبد تحكم أم حلاليفهم أب ملأختهم دما ججنا سراويت مكل خال هاجر نإثيوبيا نمتنعن حزبنا محلون لعلى كله كبر زخنة هيوت وزهب مجلات حزباونتن ججننتن بهراونتن يلام أبي قلنا سراويت مكل خال هاجر أو موبايل مخبار لو علاونت هاجرن جزاتها واحد النتن زي قلنتها وجبو كم زخنا بريهم بأنت أرو سراويت مكل خال هاجر متقع نإثيوبيا متقعن حزب مقدان كم زخنا أجنزيوام نهنسات تنكر هاجر منجستي ناس عزي شراوي زبناون وجننون حاجة منجستي زخنا سراويت مكل خال هاجر والثاني كم زخنا دما قليت هجرات أفريقيا أبي وتهدروا عودي مثل إثيوبيا زلون مثل السار معباي كم سرحة قليتان إثيوبيا نزبنات زمعبلة هنت السراويت زلوا بمخانا مثل زهاجر زلون ركب زبلة معباي كم سرحة وتهدروا أتاشيتات زي تفلاليا هجرات أفريقيا قليتهم مبل حدميتن 10 شدوشتن معلت سراويت مكل خال آمل كيتو تاريخ تقادلون سراويت مكل خال كمون حزز بس حلو معبالن زرقي عودة مرئيت فوتو أب بهراو تياتر نهزبي مرئيت قريبوم أب منيستر مكل خال توكالي دايركتوريت من محدار تاريخ حدقن متنعتن وتدرنا ليتنال كولونيل أجزو التاية عودة مرئيت جغننتن تاريخنا سراويتن حزز بس حلو زت أمام بركن زملا ختيلام سراويت مكل خال نلو آلاونات إثيوبيا زخافلو واغان تاريخاو جغننتون مذكارون كند علامات عودة مرئيت كم زخونا بريهم أبتستسناد عودة مرئيت تعديمهم زمت وتهدروا أتاشيتات زي تفلالي هاجرات أفريقيا عودة مرئيت تاريخ سراويت مكل خال إثيوبيا بعمقات نخردو زخالة خم زخونا بريهم سراويت مكل خال إثيوبيا زلو عقمي نهاجرات أفريقيا أبنات كم زخونا زحبرو أتوم وتهدروا أتاشيتات هاجرهم أبي وتهدروا عودي مس إثيوبيا زلوون مس السارن معباي كم السرحو مقلاتهم قلقالو زينا إثيوبيا تسابتيبو لعلوتن مأخلوتن حلفتي سراح كل الأمحراز ساتفلو مدرخ جمجم أبي كتما بهار دار مسلات جميرهم أبت مدرخ وانا وزعبا كل الأمحرا كمون أبي كونتات بوليتيكان تانز أمتا مخكر كم زكاير تحبيرهم رئيس محدار كل الأمحرا أيت أرقا كبدا أبت مدرخ بمخنيات قوانتي زعنو قلقالوت وهابت تكالاتن زي تمزابلو وقناتن مليس كان مدقاش بفوليت أمتا مسراح يقبايلهم بمنطر سناي ممحدار بفلاي أب مهاب قلقالوت زلوت أقامات نخفتحو مقبار كاب أمرارحات تسبيت كم زقبرون قليجهم
لعلوتن مأخلوتن أمرار حتى خلل زساتفلو مدرخ جمجام أب كتمان بحر دار حويسو أب كتماتات غوندر دسين دبر برهانن كمزكايد حبيرام كنتيبا أدانش أبابي أب كلتياوي ركبات أميتن مس كنتيبا أتلانتا تزاتين كنتيبا محدار كتما أديس أبا أدانش أبابي أب كلتياوي ركبات أميتن مس كنتيبا أتلانتا أندري ديكنزن تزاتين أب منغو خلتين كتماتات أب عودتات نقدي إنفستمنت تمرتي سججر تكنولوجي باهلن توريزمن زتجمرو كلتياوي ركبات متنخر أب زكال اللوم من قدتات أمتزت 5 تحبيرهم من قد أير إثيوبيا نابا أتلانتا تابررا دحر مجمارو ركب حزب مس حزبي كلتين كتماتات كم استتنخرو كنتيبا أدانش شابت وان قليتن بزد ما نابا دي ساباز مزو بتحت قطرام كب كمزبلة كنتيبا أب توان زتا العلنين أب كتسألون متحبار كلتين كتماتات نابز حاشا بركن مبزحن كالوت عودتات متحبارن مفلاي كاب كلتين كتماتات توتات أوجلة تكنيك بمتياش تركب نابز قدس المعراف نمسجر أب سممعنات كم استبصحت حبيروم أب أتلانتا زنبرن صانحيت نزتوهبن ناي كبري دكتوريت شلمات زيغنت جورجيان نستكبر لنا قبابلان مسغانا نقريبانين أب أتلانتا جورجيا زنبرن صانحيت بمزاون ناب አዲስ አበባ ተመይሰኔን የሀገር መከላከያ ሚኒስቴር ሰራዊት ማፍረስ ማለት ኢትዮጵያን ከውጭ ለሚፈልጓት ኃይሎች ሁሉ በሯን ክፍት ማድረግ ማለት ነው። ይሄን ለመታገስ አቅሙ እሳቤው ሞራሉ ቀላል አይደለም። ጦር ሰራዊት ውስጥ መከላከያ ውስጥ መኖር መስዋዕት ሆኖ የተሰለፈ ህዝብ ነው። የተሰለፈበትም ዋነኛው ምክንያት ሀገርን ለማስጠበቅ ህገ መንግስትን ለማስጠበቅ የህግ በላይነትን ለማስከበር መከላከያ ሰራዊትና ደወለና እናመረቅና ነመስግኒና ደቅና ኡምልና አትር ለይትና ረዓና ዚአተን ጸሎት እንገብሪና بعلم لخ درجة أب كونغو أب كوريا دحركة حجي أب سودان أب رواندا أب لايبيريا زجبرو نجار انترت له سلكا تورنت تطوب مبالة رايونا يكونن كنينا يجوا لجاس روح مخانو زر يلو نا إثيوبيا حزبي من الوقت دحرنا إثيوبيا أير منجد أب عالم كيدو نا إثيوبيا حزب أمباسادر زخانة خفلي وكأ نا منجست توقع من تاليو نا إثيوبيا مكلاك ሰራዊት ማለት ሌላ አይደለም። በሰላም ጊዜ መዘጋጀት፣ በውጊያ ጊዜ ደግሞ መዋጋት። አሁን ያለው ወጣት አሁን ያለው መከላከያ ለሀገር መሞት ክብር እንደሆነ ነው። ከኢትዮጵያ ከመጨረሻው ጫፍ ሰው የምትማረው ነገር ይሄ ነው። ሀገር ማለት ካለች እኔ እኖራለሁ፣ ሀገር ካለ እኔ ከሞትኩኝ ሀገር ትቀጥላለች። ለሀገር እንዲህ አይነት መስዋዕትነት መክፈል የመጨረሻው ውድ ነገር ነው። ምንም ቢሞላኝ ምንም ነገር ቢኖረኝ ምንም ስልጣን ቢኖረኝ ዋጋ የለውም የሚለው ወጣቱን ነው በደንብ አድርጎ የሚያስተምረው መከላከያን የሚያስተምረው። زيناتاتنا نقص اليوم حز دما أب حلوف 24 ساعات أب محبراو ميديا شوفان أمتن زرخبو زعبات الإعلام مسارحتنا الذهب ياسين أبصري ترخيبو حبري تختكف لنا حبركم نخنم قاعد حن متأخذ ذهب قاعد حن صدق نازريت شو متى قديت يوم بحلو 24 ساعات شوفان أمتن زرخبو محبراو ميديا صبوا أمبار أب حلو 24 ساعات زبالة شوفان زرخبو سلست عبيتي قديت يوم نساتمو لتفر لما يزخون أب جبسي كايرو كسالة صنحة للزب عبي قدب هداسة إثيوبيا كم استزازم تجلي صلوا كلاي زعبان زخون دما إثيوبيا بروفيسور جابيسا إجيتا تشلامي بهراوي ساينس أمريكا كوينو ملو زبليو بمبل ساسايد ما أب غازا هوسبيتالات نقل قالوا تحكمنا زوعل قربنا دادي اندا تودأ يخبر ودب حبرات منقستات قليصو زبلو سلسته زعباتاتيو نلو ما انت حيزه مصي زلخ مالتيو سنه صنحت نفت فلا ما ينتن كيد اب
ግብጽ ካይሮ ከካይደ ዝጸንሐ ሳልሳይ ዙር ልዝብ ዓብይ ግድብ ህዳሴ ኢትዮጵያ ከም ዝተዛዘመ መራሒ ልኡኻት ተላዘብቲ ኢትዮጵያ ኣምባሳደር ስለሺ በቀለ ገሊጾም ኣለው። ኣምባሳደር ስለሺ በቀለ ከም ዝገለጸው ኣብ ማሕበራዊ ሚድያኦም ማለት እዩ እቲ ልዝብ ውሱን ምምሕያሽን ምርድዳኣን ዝተገበረሉ እዩ ኢሎም ኣለው። ቀጻሊ ልዝብ ኣብ ወርሒ ታሕሳስ ኣብ ኢትዮጵያ ኣዲስ ኣበባ ንምቕጻል ስምምዕነት ከም ዝተገበረ እውን ገሊጾም ኣለው። ኢትዮጵያ ብመሰረት መግለጺ መርሆ ስምምዕነት ኣብ ዝግበር ዘተ ኣብ ኣወንታዊ ውጽኢት ምብጻሕ ከም ዝከኣል ምግላጻ ይዝከር። ከላይ ዛዕባና ዝኸውን ኢትዮጵያዊ ፕሮፌሰር ጋቤሳ እጄታ ተሸላሚ ብሄራዊ ሳይንስ ኣሜሪካ ኮይኖም ኣለው። ኣብ ኣግራብ ቲሹ ምድቃልን ዓለም ለኸ ሕርሻ ተመራማሪ ፑርዱ ግሎባል ፕሬዚዳንት ማእኸል ውሕስና ምግቢ መሳርሕቲ ዝኾኑ ፕሮፌሰር ጋቤሳ እጄታ ሜዳልያ ብሄራዊ ሳይንስ ተመረቂ ኮይኖም ኣለው። ካብ ኢድ ፕሬዚዳንት ጆ ባይደን እውን ተረኪቦም ኣለው። እዚ ሽልማት ኣሜሪካ ብዝተፈላለዩ ዓውድታት ንዝተዋፈሩ ተመራመርቲ እትህቦ ልዑል ኣፍልጦ እዩ። ፕሮፌሰር ጋቤሳ እጄታ ኣብ እኽሊ መሸላ ሰፊሕ ጽንዓት ዝገበሩ እንትኾን ከም ኣቆጻጽራ ኣውሮፓውያን 2009 ዝኸፍአ ድርቅን ፀሓያይን ዝፃወሩ ዓሌት ዘርኢ መሸላ ኣብ ዝገበርዎ ምርምር ሽልማት ምግቢ ዓለም ተረኪቦም እዮም። እዚ ምርምሮም ድማ ልዑል ምህርቲ መሸላ ብምውሳኽ ትሕቲ ሰሃራ ብዘለዉ ሃገራት ኣፍሪካ ብኣማኢት ሚልዮናት ንዝቁፀሩ ሰባት ንምምጋብ ክኢሉ እዩ። ከም ገለጻ ዋይት ሃውስ ፕሮፌሰር ጋቤሳ እጄታ ነቲ ሽልማት እንትርከቡ ኣብ እፅዋት ኣግራብ ቲሹ ሳይንስ ንዘበርከተዎ ልዑል እጃም ከምኡ እውን ድርቅን ፀሓያይን ዝፃወር ዘርኢ መሸላ ብምልማዕ ንሚልዮናት ውሕስና ምግቢ ኣመሓይሾም እዮም። ውጽኢቶም ምርምራት እውን ንሳይንስ ፖሊስን ልምዓትን ትካላት እውን ዓብይ እጃም ኣበርኪቱ እዩ። ሳልሳይ ዛዕባና ዝኸውን ብዛዕባ ኣብ ጋዛ ንግልጋሎት ሕክምና ዝውዕል ነዳዲ እንዳተወደአ ከም ዝኾነ ውድብ ሕብራት መንግስታት ኣፍሊጡ ዝብል እዩ። እዚ እውን ኣብ ውድብ ሕብራት መንግስታት ኤጀንሲ ጉዳይ ስደተኛታት ፍልስጤም ኣብ ዘውፅኦ መግለጺ ብኩናት ኣብ ትሕመስ ዘላ ጋዛ ቀረብ ነዳዲ እንዳነከይ ብምምፁ ስራሕቲ ደገፍ ጠጠው ክብል ከም ዝኽእል እዩ ዘጠንቀቐ። ኣብ ኩናት ንዘለዉ ነበርቲ ጋዛ እውን ሰብኣዊ ሓገዝ ንኽግበር ፃውዒት ቀሪቡ ኣሎ። እቲ ኤጀንሲ ኣብ ጋዛ ኤጀንሲታት ረድኤት ሆስፒታላት ሎም እውን ተጨናኒቆም ኣለዉ ክብል ኣብ መግለጺኡ ኣፍሊጡ ኣሎ። ንሕክምናን ሰብኣዊ ሓገዝን ኣድላይ ዝኾነ ነዳዲ ብዘይ ምህላው ጀነሬተርን ማሽናትን ምንቅስቃስ ከም ዘይተኸኣለ እዩ ዝገለጸ። ኣብታ ከተማ ዝርከቡ መዕቆብታት 1.4 ሚልዮን ብዝግመቱ ተመዛበልቲ መሊኦም እዮም። እዚ እውን ሰብኣዊ ሓገዝ ንምብጻሕ ከቢድ ገይርዎ እዩ ክብል ፍራንስ 24 ግልጋሎት ዜና ጸብጺበሎ። ሎሚ ዝነበሩና ሰለስተ ዛዕባታት ናዝሬት ነዚኦም ይመስሉ ነይሮም። ዳሃበብ ስቱዲዮ ተረኺብካ ሓበሬታ ስለዘከፈልክና ኣዝየ ዘመስግን ሰናይ ግዜ። ናብ ዝተረፉ ጉዳያትና እንትንሓልፍ መበል 116 መዓልቲ ሰራዊት ምክልኻል ፌደራል ብዝተፈላለዩ ምድላዋት እናተኸበረ ይርከብ። ንሰራዊት ምክልኻል ሃገር ብሞይኦም ንዝሓገዙ ውልቀ ሰባት ናይ ክብሪ ኣባልነትን ኣፍልጦን ተበርኪቱሎም። ኣብቲ መድረኽ ላዕለዋይ ኢታማዦር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ነቲ ሽልማት ድሕሪ ምብርካት መደረ እውን ኣስሚዖም እዮም። ንጸብጻብ ወይንሸት ደጀኔ ኣብርሃም ፍስሃም መበል 116 መዓልቲ ሰራዊት ምክልኻል ፌደራል ብዝተፈላለዩ ምድላዋት እናተኸብረ ይርከብ። ንፈለማ እዋን ንሲቪል ሰብ ሞያ ዝውዕል ናይ ክብሪ ኣባልነት ሽልማት ሰራዊት ምክልኻል ተበርኪቱ። እቲ ዝተበርከተሎም ናይ ክብሪ ሽልማት ካብ ኢድ ላዕለዋይ ኢታማዦር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ተቐቢሎም እዮም። እቲ ሽልማት ኣባልነት ካብ ዝተበርከተሎም ኣካላት ውሽጢ ናትናኤል ሞኮነን፣ ሲሳይ ኣጌና፣ ኣርኣያ ተስፋ ማርያም፣ ስዩም ተሾመ፣ ቴድሮስ አለማየሁ፣ ሰሎሞን ኃይለ ኢየሱስ፣ አበበች ካሳዬ፣ መንቃሕቲ ማሕበራዊ ሚድያን ጋዜጠኛታትን ብሓፈሻ 25 ሰባት ይርከብዎም። ኣብ ጎኒ ሰራዊትን ሃገሮምን ጠጠው ብምባል ናተይ ሰራዊት እዩ ብምባል መትከሎም ብዘይ ምቕያር ነቲ ሰራዊት እናደገፉን ክብርን ስነ ምግባርን ካብ ኣፍ ጸላኢ ዘውፅዮም ክብሉ ላዕለዋይ ኢታማዦር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላም ተዛሪቦም። የመከላከያ ሰራዊት የክብር አባል የሆናችሁ ወገኖቻችን ከሰራዊቱ ጋር ስለቆማችሁ ናይ ክብር አባል ሰራዊት ምክልኻል ዝኾንኩም ወገናትና ኣብ ጎን ሰራዊት ጠጠው ስለዝበልኩም ንኢትዮጵያ ጠጠው ስለዝበልኩም ናተይ ሰራዊት እዩ ስለዝበልኩም ስነ ምግባርን ክብርን እቲ ሰራዊት ካብ ኣፍ ጸላኢ ነጢቅኩም ስለዘውጻኹም ነዚ እውን ንሕና እንተይፈለጥናኩም ከም ዝግበሩ እንተይበልናኩም በርትዑ ተይበልናኩም
ببعلكم تلعائلكم زجبركم وزلزخنا حقيو كبري يجباكم يوم حفشاوي اتزنبر كنتات زفرحنا هلوا انت فرحوا نوعو حليفهم سلازوصو نزيوم ناي كبر أبالنت زي حبنا نمن كنهم نخل أبقى تعلقون نكبر هاجرن سراويتن بما يوم زجلجلو أكلات أفلطو نحبنا كنك إلينا زولو فيلد مارشال برانو جلام كاب قرب أوان دحر هاجرن سراويتن نمفراس لوقت حيزو زنكساغس حيل دما لعل إثيوبيا زخنا نجار يلنمو كنك على سو يجبا إلهم ጠላት ደግሞ ማአት የውስጥ ቦርቧሪ ባንዳ ገዝቷል ከፍተኛ ርብርብ እየተደረገ ያለው ኢትዮጵያን ለማዳከም صلاي بزحات بانداتات وشت عدي جزيو زلعله مربراب زجبر زلو نيتيوبيا نمدغام سراويت مكلخال مدغام نيتيوبيا نمفراس نسراويت مكلخال مفراس زبل اخت وسيدو الناس رح يركب حيل الله حزبي زي فلطوم بحالة حزبي زي فلطو سنلبونا حزبي زي فلطو اتحزبي تايكم زدلي زي فلطو اب مريت زلو نجر زي فلطو اب اير لاختو تقبلهم سراويت افريسوم نهجر نمفراس سرحو صلاتيوم نزلاتنا بأفو مسكونة بخالق من قدي كنواقو منا مبل 116 معالت سراويت مكلخال كعبة مفلمتا زورحيت حيزو بستفلالي مدلوات ناتخبرن تقون 15 تقمتي 2016 عام تمنت مزازمي كجبر اليوم سراويت مكلخال هاجر كساب زخبره هيوتو نخفله هاجر صني عن خطقصل زخاله جغنا ود حزب مخانو قال وهابت ريتو نبرتي كتما አዲስ አበባ ገሊጾም ጥቅምቲ 15 أبز خبر معلتي سراويت مكلخال دما كل حبرتسب ترخيبو زلو فقرن أدان كجلጽ እቶም وهابت ريتو وسيهم تلابيوم ሙሉ ብርሃን ግርማይ አዘራሊ ባቶምላ መከላከያ ማለት አገር ማለት ነው መከላከያ ማለት ህይወት ማለት ነው መከላኸል ሰራዊት ሃገር ማለት ደጀን ሃገሪው ንመከላኸል ሰራዊት ዝገልጸለይ ቃል የለን ምክንያቱ ሓንቲ ዘላቶ ክብርቲ ህይወቱ ሂቡ ሃገር ዘቀጽልዩ መከላኸሊ ብሄር ዘይብሉ ሃገሩ ጥራይ ዘቀድም ንሃገሩ ድማ ደሙን አዕጹምቱን ዝህብ ዝኸበረ ውህብቱ ሃገሪው መከላከያ ማለት በር አጥር ማለት ነው መከላኸል ሰራዊት ማለት ሓጹር ኢትዮጵያ ማለት ዝሓጹር ሃገር እንተፈሪሱ ድማ ጓናይ ዛቱ ገዛ ሰርሓ ብዘይ በሪ ከም ዘይኸውን ሃገር ብዘይ ሰራዊት ምክላል ሃገር ترجم الوعي مكلاخل السراويت هاجر زخفلو نحنا أين خفلون سرح خنسرح جنزب كنا زاور نخلينا كم مكلاخل السراويت هاجر جنا نوسونا هاجر حليفو ذهب زيجا يلن مكلاكيا نديت مجلس عندنا بينهم كان لاك نسراويت مكلخال هاجر خمي كم زقلصو أيفلتن قالت يحصرونيو سراويت مكلخال هاجر أبز حلف سرعات أبز حزز اللو سرعات قتلون زمت سرعات نعنا إلو نهاجر إلو دمو لهبيو سراويت مكلخال هاجر كم كلنا هيوت اللو سدر اللو جنا دما سدراي هيوتي كيفله ليت ملش هيوتو نهبه هاجر زقصل فطرتيو مكلاكان اني بطعم ነው ማከብራቸው ሰራዊት ምክላል ሀገር በጣዕሜ ዘኽብሮም በሐፈሻ በጸጥታ ተዋፊሮም ንዘለዋ አካላት ዘለኒ ክብሪ ዝለዓለዩ መከላከያ ከያንዳንዱ ቤታችን ውስጥ ስለወጣ የራሳችን ልጅ ስለሆነ ሰራዊት ምክልኻል ሀገር ካብ ሕድ ገዛና ዝወፀ ናይ በዓልና ወድ ስለዝኾነ ንስጋ ወድና እንሓስቡን እንምነውን ነገር ንክንህቦ ንህዝቢ ሓደራ ክብል ይደሊ ምክንያቱ ካብ ኩሉ ገዛ ይወፅዩ ካብ ፕላኔታ ወረደን ምስ ሓረስታይ ኮይኑ ምህርቲ ክክብ ከሎ ይረአዩ ሃገር ክትሕመስ ከላ ድማ ቅድሚት ንሃገር ኢሉ ክዋደቕ ይረአዩ ብስሩ ከምዚ ዓይነት ዘደንቕ ፍጥረት አሎ መባል በወገነይ ይኸብደኒም መከላከያ ትልቅ ነው ሰራዊት ምክልኻል ሀገር ዓብይ ትካል እዩ ሰራዊት ምክልኻል ሀገር እንተልዩ ጥራይ እዩ ሰብ ኣብ ገጹ ቀሲኑ ክድቅስ ልኽእል ስለዚ ንምክልኻል ሰራዊት ሀገር ክንሕግዞ ይግባእ ድጋፍ በመስጠት ሓገዝ ብምሃብ ንሰራዊት ምክልኻል ሀገር ዝእከቡ ሓገዛት ኣሎ ኣብዞም ምድለዋት ብምስታፍ ሕውነትና ሓገዝና ክንሪኦም ይግባእ መልካም ዓመት በዓል ሰናይ በዓል ቀጽልሉ ንስኻትኩም ተዚሃሊኹም ንሕና እውን የለናን ንሕና ጥራይ ትኾይና ንስኻትኩም እውን ኣይትህልውን ምክንያቱ ብዘይ ባእኻትኩም ዝሕሰብ ሃገር ስለዘየለ ማለቴ ይሄ ቀን ደግሞ የነሱ ብቻ አይደለም እዚ መዓልቲ ናታቶም ጥራይ ኣይኾነን ንዓና እውን እዩ እዚ በዓል ኩልና ክነኽብሮ ይግባእ እዚ በዓል ኣብ ዝኽበረሉ ቦታ ብኣካል ተረኺብና ዘለና ፍቕሪ ክንሪኦም ይግባእ
ለመከላከያ የሚከፈለው ነገር መከላኸሊ ሰራዊት ሃገር ዝኽፈል መጠኑ ክንደየናይ ከም ዝኾነ አይፈልጥን መጠን ይብሉን ይከፈሉ እንተ ተባሂሉኸ ደሙ ንዝሃበኪ እንታይ ትምልስሉ ልዕሊ ህይወት ዝኸበረ እንታሉ መከላኸሊ ማለት ከምዚ እዩ ህይወቱ ንሃበ ሃገር ዝቕጽል ከም ሽምዓና መኸኸ ብርሃን ሃገር ዝኸውን እዩ ኢትዮጵያ ኣብ ዝተፈላለዩ ሃገራት ንዝተወልዑ ጎንፅታት ሰላማዊ መፍትሒ ንምንዳይ ዓቀብቲ ሰላም ወታደራት ምምላኽ ኣብ ቅድሚት ካብ ዝስርዓ ሃገራት ሓንቲ እያ እዚ ሃገር ናብ ዝተፈላለዩ ሃገራት ዓቀብቲ ሰላም ብምልኣኽ ካብ እትጅምር ልዕሊ ፍርቂ ክፍለ ዘመን ኣውፂራ ኣላ ተስፋይ ጫኔ ዘሰናድኡ ጸብጻብ ጌታቸው አለሙ ኢትዮጵያ ኣብ ዝተፈላለዩ እዋናት ኣብ ዝተፈላለዩ ሃገራት ኣፍሪቃን ዓለምን ዝተወልዑ ከበድቲ ጎንፅታት ደው ንምባል ወታደራታ ዘዋፈረትሎም ኣጋጣምታት ብርክት ዝበሉ እዮም ኣብ ትሕቲ ጽላል ውድብ ሕቡራት መንግስታትን ኣፍሪቃዊ ሕብረትን ብምዃን ናብ ዝተፈላለዩ ሃገራት ዝወፈሩ ኣባላት ሰራዊት ምክልኻል ኢትዮጵያ ብጅግንነቶም ዝተመስከረሎም እዮም ዓለም ኣብ ዝተፈላለዩ ሓይልታት ኣሰላልፋ ተሰሊፋ ብዙሕል ኩናት ትናወፅ ኣብ ዝነበረትሉ እዋን ሰሜን ኮርያ ደቡብ ኮርያ ጥሒሳ ወራር ምብፅሓ ስዒቡ ደቡብ ኮርያ ውድብ ሕቡራት መንግስታት ጻውዒት ድጋፍ ምቕራባ ዝዝከር እዩ ኢትዮጵያ እውን ኣብ ትሕቲ ጽላል ውድብ ሕቡራት መንግስታት ኮይና ኣባላት ቃኞ ሻለቃ ወተሃደራታ ብወገን ቀይሕ ባሕሪ ናብ ልሳነ ምድሪ ኮርያ ልኢኻያ ኣብዚ ወፍሪ ኢትዮጵያ 637 ወተሃደራታ በሰለስተ ዙር ምውፋራን 123 ዝኾኑ ኣባላት ሰራዊት ከም ዝተሰውኡን እውን ይግለጽ ቃኘው ሻለቃ ልሳነ ምድሪ ኮርያ ምርጋጹ ስዒቡ ዓለም ብጅግንነቱ ከም ዝተደመመን ናታቶም ገጽን ዝትኩስዎም ጠያይትን ክጻወር ዝኽእል ሓይሊ ዘይምንባሩን በዚ ድማ ታሪኾምን ሰንደቕ ዕላምኦምን ክብ ኣብ ዝበለ ቦታ ክብ ኣቢሎም ሰቂሎም እዮም ከ300 በላይ ውጊያዎች አካሄደናል ልዕሊ 300 ውግኣት አካሄድና ኢና ይኹን እምበር ካብ ውሽጢ እዚኣቶም እቶም 5 ኣዝዮም ከበድቲ ውግኣት እዮም ነይሮም ሽም ኢትዮጵያ እውን ብዝለዓለ ብርኪ ዘጸውዕ እዮም ኣብ ከምኡ ዓይነት ከቢድ ውግእ ዋላ ሓደ ሰብ ዘይተማረኸሉን ዋላ ሓደ ሰብ ሓለዋቱ ዘይጠፍኣሉን ሰራዊት ውድብ ሕቡራት መንግስታት ኣይነበረን ብሕታዊት ኣፍሪካዊት ሃገር እያ ኢትዮጵያ ዋላ ሓደ ሰብ ዘይተማረኸላ ዋላ ሓደ ሰብ ድማ ሓለዋቱ ጠፊኡ ዝተረፈ ተባሂሉ ዘይተመዝገበላ ሃገር ኢትዮጵያ እያ ሰራዊት ምክልኻል ኢትዮጵያ ብምኽንያት ዘርአዮ መስተንክራዊ ጅግንነት ብዘርአዮ ተጋድሎን ብዝኸፈሎ ከቢድ መስዋዕትን ኣብ ደቡብ ኮርያ ዝኽሪ ሓወልቲ ደው ኢሉሉ እዩ እዚ ድማ ኣብ ኮርያን ዘርአዮ ጅግንነት መዘከርታን ክኸውን ተባሂሉ ዝተሰርሐ ሓወልቲ እዩ በኮሪያ ለነጻነትና ለዓለም ሰላም በዚህ ስፍራ በጀግንነት ለተሰዉ የኢትዮጵያ ወታደሮች መታሰቢያነት የቆመ ኢትዮጵያ ኣብዚ ዓቃብ ሰላም ልኡኽቶ ኣብ ዕጉት ኩነታት ምዝዛማ ስዒቡ ሕቡራት መንግስታት ፈላማይ ዓቃብ ሰላም ኣብ ኣፍሪቃዊት ሃገር ኮንጎ እንትገብር ኢትዮጵያ ካብ መንጎ ንኽሳተፋ ዝተዓደማ ሃገራት ፈላመይቲ እያ በዚ ድማ ሰራዊት ምክልኻል ኢትዮጵያ ንልኡኽቶ ዓቃብ ሰላም ኮንጎ ምውፋሩ ዝዝከር እዩ ጠቅልል ዝብል ስያመ ዝተዋህቦ ዓቃብ ሰላም ሰራዊት ምክልኻል ኢትዮጵያ ካብ 1952 ክሳብ 1955 ዓ.ም ኣብ ልኡኽቶ ምጽንሑ ዝዝከር እዩ ብዝተፈላለዩ መድረኻት ምዕቃብ ሰላም ጽቡቕ ሽምን ክብርን ዝሃነጸ ሰራዊት ምክልኻል ኢትዮጵያ ካብ ኮንጎ ቐጺሉ ናብ ካልእ ልኡኽቶ ዓቃብ ሰላም ዝተዋፈረ ድማ ናብ ሩዋንዳ እዩ ነይሩ ኣብ መፋርቕ 1980ታት ብሰንኪ ሓድሕዳው ጎንፂ ሩዋንዳ ኣብ 100 መዓልትታት ኣስታት 1 ሚልዮን ዜጋታት ተሃገር ህይወቶም ምሕላፉ ስዒቡ እዩ ሰራዊት ምክልኻል ኢትዮጵያ ናብቲ ከባቢ ዝወፈረ እቲ ሰራዊት ምክልኻል ኣብ ሩዋንዳ ብዝፈጸሞ ስራሕቲ ዓቃብ ሰላም እቲ ሃገር ዳግም ናብ ሰላም ምምላሳን ዝተሰደዱ ድማ ናብ ንቡር ህይወቶም ምምላሶምን ይግለጽ ሰራዊት ምክልኻል ኢትዮጵያ ካብ ሃገሩ ሓሊፉ ኣብ ዓለም ለኻውያን መድረኻት ብዝፈጠሮ ህዝባውነትን ጽንኩር ስራሕቲ ጸገማት ምክልኻልን ኣብ ብሩንዲ እውን ተመሳሳሊ ልኡኽቶ ወሲዱ ምንባሩ ዝዝከር እዩ እዚ ዓቃብ ሰላም ሰራዊት ምክልኻል ፍሉይ ዝገብሮ ድማ ኣብ ትሕቲ ጽላል ኣፍሪቃዊ ሕብረት ኮይኑ ዝፈጸሞ ምዃኑ እዩ እቲ ልኡኽቶ ዓቃብ ሰላም ሰራዊት ምክልኻል ካብዚ ቐጺሉ ናብ ላይቤርያ እዩ ዘምርሐ
እቲ ሰራዊት ብዓቃብ ሰላም ልኡኽቶኡ ንኽሽፍን ዝተዋሃቦ ቦታ ድማ 45 ሚእታዊ ስፍሓት መሬት ሃገር ዝሽፍን ካብ ምዃኑ ብተወሳኺ ከቢድ ቀጠና ምንባሩ እውን ይግለጸሉ ስፍሓት መሬት ከባቢን ከቢድ ውግእ ከባቢ ምዃኑን ግን እቲ ሰራዊት ግብኡ ብብቕዓት ካብ ምፍጻም ኣየትረፎን ኣብ ሒደት ዓመታት ድማ ዘብዒ ሰላምነቱ ኣረጋጊጹ እዩ ሰላም ኣብ ዝጸፍአሉ ኩሉ ዝጽዋዕ ሰራዊት ምክልኻል ኢትዮጵያ ኣብ ዳርፉር ሱዳን ድሕሪኡ ድማ ኣብ መንጎ ሱዳንን ደቡብ ሱዳንን ኣብ ዝነበረ ናይ ይግብአኒ ጎንፂ ዝተለዓለላ ግዝኣት ኣብየ እውን ተደጊሙ እዩ ልዕሊ ፍርቂ ክፍለ ዘበን ካብ ሃገሩ ሓሊፉ ኣብ መላእ ዓለም ብልኡኽቲ ወፍሪ ዓቃብ ሰላም ዝተመስከረሉ ሰራዊት ምክልኻል ኢትዮጵያ ኣብ መንጎ ዝተፈላለዩ ወለዶ ንሰላም ዘብዒ ደው ዝበለ ምዃኑ እውን ዝተመስከረሉ እዩ ዜና ዕዳጋ አፍሪካን ስታርትአፕስ ዝሳተፍሉ ዓለም ለኸ ጉባኤ ሽልማት ስታርትአፕ አፍሪካ ኣብ ሳይንስ ሙዚየም እናተሳለጠ እዩ እቲ ጉባኤ ንኽልተ መዓልታት ዝካየድ እንትኸውን ካብ ዝተፈላለዩ ሃገራት አፍሪካ ዝተውጻጽኡ 70 ስታርትአፓት ሓዊሱ ልዕሊ 300 ተወዳደርቲ ይርከብዎም ሚኒስትር ስራሕን ክእለትን ወይዘሮ ሙፈሪያት ካሚል ኣብቲ ጉባኤ ኣብ ዝገበረኦ መደረ እቲ ጉባኤ ልውውጥ ልምዲ ዝግበረሉ ንዓለም ለኸ ምትእስሳር ዝፍጠረሉን ጥራሕ ዘይኮነስ ጸገም ዓለም ክፈትሑ ዝኽእሉ ዓለም ለኸ ስታርትአፓት እነውጻሉ እውን ይለን ኣብ ኢትዮጵያ ዝሓሸ ስነ ምህዳር ስታርትአፕ ንምፍጣር ጠመተ ተዋሂቦ እናሰርሕ ምዃኑ ድማ ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ገሊጾም እቲ ጉባኤ ሚኒስትር ስራሕን ክእለትን ምስ ሚኒስትር ኢኖቬሽንን ቴክኖሎጂን ግሎባል ስታርትአፕን ግሩፕን ብምትሕባር ዝተዳለወ ምዃኑ ተገሊጹ ከም ጸብጻብ ፍረ ህይወት ረታ ኣብ ምህዞ ስራሕ ሕርሻ ልዕሊ 600,000 መናእሰይ ተረባሕቲ ዝገብር ፕሮግራም ዕላው ኮይኑ ኣብ ምህዞ ስራሕ ሕርሻ ትኹረት ክገብር ዝተባሃለ ፕሮግራም ADEY 80 ሚእታዊ ተረባሕቲ መናእሰይ ደቂ ኣንስትዮ እየን ተባሂሉሎም ኢንስቲትዩት ትራንስፎርሜሽን ሕርሻን ፋውንዴሽን ማስተር ካርድን ኣብ ፈጠራ ስራሕ ሕርሻ ልዕሊ 600,000 መናእሰይ ተረባሕቲ ዝገብር ፕሮግራም ዕላው ገይሮም እዮም እቲ ፕሮግራም ን5 ዓመታት ኣብ ክልላት ትግራይ ኣምሓራ ኦሮሚያ ማእከላይ ኢትዮጵያ ደቡብ ምዕራብ ኢትዮጵያን ደቡብ ኢትዮጵያን ሶማሌ ካብ ፋውንዴሽን ማስተር ካርድ ብዝተረኸበ 74.5 ሚልዮን ዶላር ሓገዝ ዝትግበር ከም ዝኾነ ተገሊጾም ADEY መናእሰይ ኣብ ስራሕቲ ዕድጊትን እታወታት ሕርሻን ኣብ ምውሳኽ እታወትን ምዋሃድ ፍርያታት ሕርሻ ዕድል ስራሕ ዝፈጥር ፕሮግራም ከም ዝኾነ ካብ ኢንስቲትዩት ትራንስፎርሜሽን ሕርሻ ዝረኸብናዮ ሓበሬታ የረድእ ዜና ወጻኢ IMF ኩናት እስራኤልን ሃማስን ምጣን ሃፍቴት ዞባ እናጎደአ ምዃኑ ገሊጾም ኣብ መንጎ እስራኤልን ሃማስን እናተኻየደ ዘሎ ኩናት ኣብቲ ዞባ ናይ ዘለዋ ሃገራት ምጣን ሃፍቲ እናናግዐ እዩ ክብላ ማኔጂንግ ዳይሬክተር ትካል ገንዘብ ዓለም ክሪስታሊና ጆርጂየቫ ተዛሪበን ጉባኤ ሰብ ሃፍቲ ኣብ ዋና ከተማ ስዑድ ዓረቢያ ዝኾነት ሪያድ እናተሳለጠ እዩ ኣብቲ ጉባኤ ዝተረኸባተን ዳይሬክተር እቲ ኩናት ኣብ ከበ ግብፂ ሊባኖስ ዮርዳኖስን ዝበላ ጎረባብቲ ሃገራት ምጣን ሃፍታዊ ጽዕንቶ እናሕደረ ምዃኑ ሓቢረን እቲ ኩናት ብፍላይ ናብ ካልኦት ሃገራት ዝዛመት እንተደኣ ኮይኑ ኣብ ቁጠባ ዓለም ከቢድ ጉድኣት ከብጽሕ ከም ዝኽእል ምጥንቃቕን ሊጂት ማዕኸን ዜና ጸብጺቡ ቻይና ሰብ ዝሓዘት መንኮራኹር ክትሕንብብ ምዃና ትካል ምርምር ጠፈር እቲ ሃገር ኣፍሊጦም ሸንዡ 17 ብዝተባሃለት መንኮራኹር ጽባሕ ናብ ጠፈር ዝለኣኹ 3 ተመራመርቲ ሒዛ ከም ትጓዓዝ ተገሊጾም እቶም ጠፈርተኛታት ታንግ ሆንግቦ ታንግ ሼንጂ ጊጅን ጂያንግ ጂንሊን ከም ዝበሃሉ እውን TRT ወርልድ ጸብጺቦም ብመናእሰይ ተመራመርቲ ጠፈር ትምራሕ መንኮራኹር ኣብ ሰሜን ምዕራብ ቻይና ካብ ዝርከብ ጁካን ማእኸል ጠፈር ከም ትሕንበብ ተፈሊጡሎም እቲ መንኮራኹር ልኡኽቱ ንምፍጻም ከመቆጻጸራ ኣውሮፓውያን ክሳብ ሚያዝያ 2024 ኣብ ጠፈር ክትጸኒሓ ተባሂሉሎም ንሕዚ ልኡኽቶ ጣብያ ጠፈር ምርምር ቻይና ካብ ዝጣየሽ ጀሚሩ ብዕድመ ዝነኣሱ መናእሰይ ዝሓዘት ከም ዝኾነት ድማ ተሓቢሩ
ቀፂሎም ጸብጻባ ስፖርት እዮም ናባኸም ከብሉ ተኸታቲልና ንመለስ